ኣርእስተ ዜና። ኣብ ንኡስ ዞባ ናቕፋ ዝተጀመረ ሕክምና ስኒ ዝምስገን ኣገልግሎት ይህብ ከም ዘሎ ተሓቢሩ። ኣብ ንኡስ ዞባ ሻምብቆ ምህርቲ ስድራ ስውኣት ብወፈራ ተኣኪቡ። ኣብ ዞባ ዓንሰባ ንሓረስቶት ኣብ ኣጠቓቕማ ጸረ ባልዕ ኣስተምህሮ ይወሃብ ኣሎ። ኣሜሪካ ካብቶም ኣብ ሶማልያ ተዋፊሮም ዘለዉ ወተሃደራታ ኣብ መጀመርታ 2021 ክወጹ ፕረዚደንት ዶናልድ ትራምፕ ኣዚዙ። ዜና ብዝርዝር። ኣብ ንኡስ ዞባ ናቕፋ ዝተጀመረ ሕክምና ስኒ ንነበርቲ ናይቲ ንኡስ ዞባን ካልኦት ንኡሳን ዞባታትን ዝመጹ ዝምስገን ኣገልግሎት ይህቦም ከም ዘሎ ተገሊጹ። ኣብ ዝሓለፈ ዓመታት ኣገልግሎት ሕክምና ስኒ ንምርካብ ናብ ከተማ ከረን ክኸዱ ይግደዱ ምንባሮም ዝጠቐሱ ወሃብቲ ርእይቶ፣ ኣብዚ እዋን እዚ ግን ኣብ ከተማኦም ሳላ ዝተዋደደ ካብ ብዙሕ ሃልኪ ድሒኖም ብቐረባ ይግልገሉ ምህላዎም ሓቢሮም። ኣብ ሆስፒታል ናቕፋ ሓኪም ስኒ ኮኾበ ኣለለ ብወገኑ፣ ተጀሚሩ ዘሎ ኣገልግሎት ሕክምና ስኒ ውጽኢት ናይቲ ኣገልግሎት ጥዕና ንምስፋሕን ንምምዕባልን ኣብ ዓቕሚ ሰብን ናውትን ዝግበር ዘሎ ወፍሪ ምዃኑ ብምግላጽ፣ ኣብቲ ከባቢ እፎይታ ፈጢሩ ከም ዘሎ ብተወሳኺ ሓቢሩ። ኣብ ዞባ ዓንሰባ ጥዕና ኣብ ዕዳጋታት ዝቐርብ ሕርሻዊ ምህርቲ ንምርግጋጽ ንሓረስቶትን ኣልማዕቲ ጀራዲንን ኣብ ኣጠቓቕማ ጸረ ባልዕን ንጽህናን ዘለዎም ኣፍልጦ ዘዕቢ ኣስተምህሮ ይወሃብ ኣሎ። እቲ ኣብ ንኡሳን ዞባታት ከረንን ዒላ በርዒድን ዝወሃብ ዘሎ ኣስተምህሮ ኣብ ድሕነት መግቢ ሰብን እንስሳን ከምኡውን ኣብ ምብዛሕ ምሩጽ ዘርእን ውሑስ ኣጠቓቕማ ጸረ ባልዕን ዘተኮረ ምዃኑ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ቁጽጽርን ሕጋጋትን ኣቶ ዳንኤል መሓሪ ገሊጹ። ኣብ ንኡሳን ዞባታት ከረን፣ ዒላ በርዒድን ሓጋዝን ውጽኢት እንስሳታት ዝምስርሓ ትካላት ከም ዘለዋ፣ ካብ ምህርተን ቅምሶ ተወሲዱ ኣብ ቤተ ፈተነ ብቕዓቱ ድሕሪ ምርግጋጽ ድማ ኣብ ዕዳጋ ከም ዝውዕል ኣቶ ዳንኤል ብተወሳኺ ሓቢሩ። እቲ ቁጽጽር ኣብ ምህርቲ ሕርሻን ውጽኢቱን ምዃኑ ዝጠቐሰ ኣባል እቲ ቤት ጽሕፈት መንእሰይ ሲራክ ሳምሶን ብወገኑ፣ ቅድምን ድሕርን ምዝራእ ከምኡውን ኣብ ኣጠቓቕማን ኣተዓቓቕባን ጸረ ባልዕ ዕቱብ ምክትታል ከም ዝግበር ኣብሪሁ። ብዘካይድዎ ዘለዉ ምክትታል ኣፍልጦ ሕብረተሰብ ኣብ ውሑስ ኣጠቓቕማ ጸረ ባልዕ ድሩት ምጽንሑ ክግንዘቡ ከም ዝኸኣሉ ብምግላጽ ድማ፣ እቲ ዝወሃብ ዘሎ ትምህርቲ ኣብ ምምሕያሽ ዝጸንሐ ኣገባባት ኣስተዋጽኦ ከም ዝገብር ገሊጹ። ጸረ ባልዕ ኣገዳስነት እኳ እንተለዎ፣ ኣገባብ ዘይተኸተለ ኣጠቓቕማ ግን ኣብ ሰብን እንስሳን ሓደገኛ ሳዕቤናት ስለ ዘኸትል ጥንቃቐ ክግበር ከም ዘለዎ ብምዝኻር፣ ጸረ ባልዕ ናይ መወዳእታ ኣማራጺ ኮይኑ ብክኢላ ክስነ ከም ዘለዎ ብተወሳኺ ኣዘኻኺሩ። እቶም ሞያውያን ሕርሻ መወዳእታ ውሑስ ቀረብ ምህርቲ ሕርሻ ክህሉ ምምሕዳራት ጉምሩክን ካልኦት ዝምልከቶም ኣካላትን ኣበርክቶኦም ከዕዝዙ ጸዊዖም ኣለዉ። ቤት ጽሕፈት ምቁጽጻርን ሕጋጋትን ዞባ ዓንሰባ ኣብ ዝሓለፈ 9 ኣዋርሕ ካብ ዞባ ጋሽ ባርካ ክኣቱ ዝተረኽበ ኮሚደረ ብጸረ ባልዕ ተበኪሉ ብምጽንሑ ምስ መሻርኽቲ ብምትሕብባር ናይ ምጉሓፍ ስጉምቲ ከም ዝተወስደ እቲ ሓበሬታ ብተወሳኺ ኣነጺሩ። ኣብ ንኡስ ዞባ ሻምብቆ ምህርቲ ስድራ ስውኣትን ጽጉማት ወገናትን ብወፈራ ከም ዝተኣከበ ወኪል ኤሪና ካብቲ ቦታ ሓቢሩ። እቲ ኣብ 15 ምምሕዳራት ከባቢ ዝተኻየደ ማእቶት ዝበጽሐ ኣእካል ካብ ባህርያዊ ሓደጋታት ንምክልኻል ዝዓለመ ምዃኑ ሓላፊ ኣሃዱ ቁጠባዊ ልምዓት ኣብቲ ንኡስ ዞባ ኣቶ በረኸት መሓሪ ገሊጹ። ሎሚ ዓመት ክራማት ብጠቕላላ ልዕሊ 15,000 ሄክታር ከም ዝተሓርሰን ዝበዝሐ ካብኡ መሸላ ከም ዝተዘርአን ጠቒሱ ድማ፣ ዝናብ ደንጒዩ ብምጅማሩ ምህርቲ ከምቲ ትጽቢት ዝግበረሉ ከም ዘይኮነ ገሊጹ። ሓረስቶት ጎኒ ጎኒ ዘካይድዎ ዘለዉ ምህርቲ ናይ ምእካብ ንጥፈታት መግቢ እንስሳ ኣብ ምኽዕባት እውን ዓቲቦም ክሰርሑ ዘዘኻኸረ ኣቶ በረኸት፣ ንጽጉማት ወገናት ናይ ምሕጋዝ ወፈራታት ምህርቲ ኣብ ቆፎኡ ክሳብ ዝኣቱ ብዝለዓለ ክድፍኣሉ ኣተሓሳሲቡ። ኣሜሪካ ካብቶም ኣብ ሶማልያ ተዋፊሮም ዘለዉ ወተሃደራታ ኣብ መጀመርታ 2021 ክወጹ ፕረዚደንት ዶናልድ ትራምፕ ኣዚዙ። እቲ ስጉምቲ ኣካል ናይቲ ኣብ ሓያሎ ሃገራት ዝተዋፈረ ሰራዊት ኣሜሪካ ንምንካይ ወጺኡ ዘሎ መደብ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ሓቢሩ። ይኹን እምበር፣ ምስሓብ እቲ ሰራዊት ኣሜሪካ ኣብ ሶማልያ ንዘለዋ ወተሃደራውን ጸጥታውን ፖሊሲታት ዝቕይር ከም ዘይኮነ ፔንታጎን ብተወሳኺ ገሊጹ ኣሎ። ኣሜሪካ ኣብ ሶማልያ ኣንጻር ሽበራዊ ጉጅለ ኣልሸባብ ዝቃለስ ኣስታት 700 ወተሃደራት ኣዋፊራ ከም ዘላ ጸብጻባት ይሕብሩ። ፕረዚደንት ኣሜሪካ ዶናልድ ትራምፕ ቁጽሪ ናይቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊት ሃገሩ ክጎድል ምእዛዙ ዝዝከር እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ናቕፋ ዝተጀመረ ሕክምና ስኒ ዝምስገን ኣገልግሎት ይህብ ከም ዘሎ ተሓቢሩ። ኣብ ንኡስ ዞባ ሻምብቆ ምህርቲ ስድራ ስውኣት ብወፈራ ተኣኪቡ። ኣብ ዞባ ዓንሰባ ንሓረስቶት ኣብ ኣጠቓቕማ ጸረ ባልዕ ኣስተምህሮ ይወሃብ ኣሎ። ኣሜሪካ ካብቶም ኣብ ሶማልያ ተዋፊሮም ዘለዉ ወተሃደራታ ኣብ መጀመርታ 2021 ክወጹ ፕረዚደንት ዶናልድ ትራምፕ ኣዚዙ። ዜና በዚ ይፍጸም።